تمسكن بأغلى صبت نابت أمان دق زنبرة ساعات تصانح ملكت نبرة اتا ساعات 10 ربن تملكت نبرت ازوم غزاخه انت غيرنا مينا زيد قسو عملو بصيحم انت كينو امسيم اندابله يغرمرم صنحم غنا سدرابيت تمسكن ممدقسيم كحز جمرو ابو برح ابو تمسكن دما اتا قلعه ازا تلفزيون اطفيخه نعنا دقس بلو نسخه بابا نسخي دقس انا حاسب كريلو ملسلهم سدرو كدقسو تربيزو صنحه تمسكن ما ازقس كيرو اغفتينو نابتا مس اعرفتو تقاصير لازنبره اب كبابي غزاوتم اتركبالو امرهم دنگيوم اقلم ناصيوم صنحو اعرفتو بقايقيوم تقبيلوم امونتاي كغبر بابا ايدقسن صنيحو هايل بابا هات فلطو يخم كم زغوبسكو كسا حجي ايردون يزلو نونه ترى حجي غايلا كحلفنا مريحيوم تبقسم صبيب انغولاتات غزاوتم حاليفوم ابت مرعا زنبرو غزا بصحم غايلا تجمرو سلصنحوم بونبو درغمبلو منستوم كساسو صنحوم مساتهم تحاويسوم كقاص يجمرو ان عرفو كساسو اسا انا قال اسب ريون كسحقو كيتردهم كبابي فرقليتن فرانكونم كولدوك مصو زخل مغنحتي ان حسبه فرقل بكونو زمسي تمسكن نونا كبل نسو مصنح كبلو ترباربو امود دعታ دما بلو نسخم صنحو ኢሉ ገዲፍዎም ብተብተብ ናብ ገዝኡ ተበገሰም ኣብ ከባቢ ገዛውቱ ምስ በጽሕ ግና ተሐድምጽ ብክያት ከሰምዕ ጀመረ መጀመርታ ስቂሉ ክኸይድ እኳ እንተ ተበገሰ እቲ ብክያት ግና ክሰብደ ይከኣለን ኣዚ ጸልባት በመንባሩ ኣንፈት እቲ ድምፂ ብልክ ክፈልጥ ተሸገረ ድሕር ክንደይ ይኮነል ግና ኮፍ ዝበለ ሰብ ስለ ዝርአየ እናፈርሐ ቀረባ ሓፍተይ ደሓንድኺ እንተ ኮንኪ ክትበኺ ዘለኺ نمين خابز صنواتك انتي تقبر لخي كذا يبالكندي بفرحي توحيتو زنابرة مسكن هتو أبرأسه هتو دربيلا اتوال قنا كبخيات حالفة كتمل سلويك علتن عقلو تصابو تمسكن آويلو عطا حفتي انتي حكون كي نقر نبا بلا دمس عندات قرارة صيب بجاخا هوي بجاخا انت خيلكا قزاخا وسدن لمنتو بتفرحي بتي دنقاصت حاويسو امانغو تقرقره ليت مدري قال حيزو نغزو انت خيدو كابو انتي كم زوردو يسحتوني امود احد ما حد حسبه ناب غزو كوس دمو مريت كاي وغح كسدا نعنبلي انت دايلو هيزو وانت بغسم افدغ غزو مسبصح حفتي سدرا ابتا حنت خفل يوم دقيسوم زلو سلازي كيسمعنا دمسي ايتغوريخي بمبال هيزوا بسلحتا عتوم امناتو ارات كدقس نغيرو دما نسو امريت كدقس انصفم بتقرقح بتحساب تحاويسو كدقس ايكالن نوح كيصنح غنا اتا غوال كم بحدش كتبك جمرت بسم بعد كابزنبرو بمتسع بحاساس ناب بمقرب سقنك تبل انت نغرابكوا قالغنا كسمعك حالتن مملس اد ادمص ابيلا كتبك جمرت بستقرار صدمصي بجاها هوسبيتال سلن حمام حرسيت تحيزه بلتو دمص بخياتا زتن صوم سدرات تمسكن تمرارح مصوم ابو تمسكن عينو افيتو ناب تمسكن بمقرب انت سكونت غاليا امبار غار هيسكا ابزغزا تحضر نيركا بمبال أبقاطتلو تمسكن ناتي كل حلون تأميتو زي فلت أبو بابا هجي جيزي بلنان كله تي حاك مسواقا حاك نقركي هجي قنا بجاخا هوسبيتال نبس حيا دافيو تزاربو ماكينا عالإلوم دما بنحاري هوسبيتال موالدان بسحم ناقا نابوشتي آتيوم كا عبدقا كوينوم كسبي جمرو أبو بنا يودو توغار حركم تريلو بخمين أبتحكمنا كم زبصح كمان يتردؤون أتمنى تصبينا ويح كورديو يأداون دحريت أتأميرو يهونجو كبل ترعية بنا يودو توغار فهدسي ما يتحقوسن تمسكنون
በቲ ብዛዕባ እታ ጓል ክሻቀል ኩሉ በዚ ድማ አብኡ ኣብ ልዕሊኡ ዘይኮን ርድኢት ስለ ዝሕደረ ኣብ መንጎ ተቃርቂሩ ይዋጠር ነበረ። ከረድኦ ናብ አብኡ ገጹ እንዳሰገመ ኩሉ ግና ነርስ ቅልጥፍ ቅልጥፍ እንዳበለት ናብ ኣቶም ገጻ ቀርበለት እሞ እንቋ ሓጎሰካ ሰበይትኻ ብሰላም ጓል ተገላጊላላ ምስ በለቱ ኣብ ርእሲ ዘላታ ተወሰኸታ ተመስገን ነብሲ ክቋፅር ኣይከኣለን ኣብ መሬት ረፈጥ ድሕሪ ምባል እዚ ድዩ ኢደይ ክንደይ ጽቡቕ ዝኸበርኩሲ እዚ ክፍደብ ኣቲ ክንደይ ትረግሚ ክንደይ ትጭክን እንዳበለ ምምራር ተሓዞ ነዚ ምስ ሰምዐ አብኡ ኣታ ኣነስ ከምዚ ገይረ ይዕብየካ ኢልካ ድማ ጓል ሰብ ክትጥንስ ወይ ኣነ በርሐ ኣነ እንዳበለ ብምሄር ሕርቃን ሕክምና ኮይኑ እምበር ከጥሕሮ ደለየ በሉ ቁሩብ ነብሳ ሲሕታ ስለ ዘላ ምስ ተበራበረት ክጽውዓኩም ኢላ ነርስ ገዲፋቱን ከደት ኣታቦ እዛ ሕፃን ኣይናተይን እያ ኣብ መንገዲ ረኺበ ስለ ዘደንገጸትኒ ሂዝያ መጺእ እንዳበለ እንተ ተመሻኸን እኳ ብእዝነይ ሰበይትኻ ዝብል ሰምዒስ ክትክሕድ ኢሉ ክሰምዖ ስለ ዘይደለየ ካብኡ ርሕቕ ኢሉ ነርስ ክሳብ ትጽውዖም ክጽበ ጀመረ። ድሕሪ ሰዓት ይኾን ግና ጓል ስለ ዝተበራበረት ነርስ ጸውዐቶሙ ናብ ውሽጢ ክፍሊ ኣተዉ። ጓል ርኢ ምስ ኣበለቶ ኣቦ ጓለይ ንኣባ ሰኣመኒ ክትብል ኢዳ ዘርጊሓ ትጸበየቱ ሃንሳብ ንኣ ሃንሳብ ነብኡ እንዳርአየ ደሪቑ ደኣ ተረፈ። ኣቦኡ ዋላ ሓደ ዘረባ ከያስምዐ ጽባሕ ክምለሰኪ ኢልዋ ንኣቶም ገዲፉ ናብ ገዝኡ ደኣ ተመርቀኸ። ስምዕነ ደንስኺ እንታይ ኢኻ ትገብር ዘለኺ ኣብ ክንዲ ጽቡቕ ዝገበርኩስ ኣይትፈልጥኒ ገላ ኣይትብልሲ እሞ ከዓ ውላድ ዝኣክል ክትሸክምኒ ኣቲ ቁሩብ ሕሊና ይብልክ እንዲ ምስ በላ ከመኣ ድሌትኩም ክሳብ ትራኽቡ ኦፍ ትብሉና ምስ ኣትነስኩምና ድማ ዓይናትና ኢልኩም ተሸንዳሕና ምስ ስድራናን ካልእ ኣባዒስኩም ዘርሞ ትገድፉና ኣቦ ጓሊ ምቕባል ካብ ኣበየ ንኣኻ ፈጣሪ ሰድለ ከሎ ኣቦ ጓሊ ትኾን ምስ በለቶ ዘረባ ጣፊእዎ ገዲፍዋ ናብ ገዝኡ ደኣ ንሱን ተመርቀፈ። ኣብ መንገዲ እውን ኣብዩን ኣይትፈልጠኒ እያ ገዛና ኣይትፈልጦ ሽመይ ገለ ዘይብጸልማት ዝኣትወት ኣበይ ከይትረኽበኒ በዓላት ትፈልጥ እንዳበለ ኣጋብ ወጋሕታ ንገዝኡ ኣተወ። ነጽባሒቱ ኣቦ ቀርሚ ዝኣገረ ብቆይዑ ተቐቢልዎ ኣዲኡ ካይገርም ኣይተረፈን። ወዳ ጓል ኣጥሚሱ ዋሊዱ ክመጻ ፈጺማ ተጸበየ ተትፈልጥን ዓይናትን ኢሉ ከእምኖም ዝከኣሉ እንተገበረ እኳ ክርድኦ ግን ኣይከኣሉን። ንምንታይ ገዲፍካያ መጺኻ ኪድ ኢሎም ከማን በንጻሩ ከም ዝሓቦም ዋላ ኣይዋሓጠሎም ደኣ እምበር ተቋይቆም ሰደድዎም። ፈትዩ ከይፈትዎ ናብ ሕክምና ከይዱ እንተለመና እኳ መኸዲ የብለይ ነገዛኹም ውሰድኒ ስለ ዝበለቶ ካብቲ ሕክምና ክትወፅእ ስለ ዝነበራ እረ እንዳጣዕሙ ናብ ገዝኡ ወሰዳ። እንታይ ከም ዝኾነት ግና ኣዲኡ እርኢ ክተብላን ከምዛ ነዲራ ዘይጸንሐት ክትፈትዋ ግዜ ወሰደትን። ሰይቲ ወደይ እንዳበለት ኦፍ ክትብላ ዝተዓዘቡ ኣቦን ወድን ነንሕዱም ተጠማመቱ። ከዛረበካ ደልየ ኣለኹ ኢሉ ናብ ደገ ኣቦ ንወዱ ሒዙ ወፀ። እሞ ሕጂ እንታይ መደብካ ክትመርዓው ዲ ዋላስ እንታይ ካብ ወረድና ተቃላጢፍና ገላ ክንገብር እምበር ወረ ስድራ ይብላ እንዲ ናብዚ ሒዝካያ ትመጽእ ኣድራጋ ሕቶታት ኣዝነበሉ ዝፈልጦ የብልን ኢሉ ሕጁን ከረድ እንተፈተነ መን ክሰምዖ። በቲ ሓደ ድማ ኣዲኡ ብጣዕሚ ፈትወታ። ብከምዚ ኣብቲ ገዛ ጓል ወርሕ ገበረት። ምስ ኣዲኡን ጥቡቕ ዝኾነ ርክብ ፈጠረት። ብነፍሳ ጓል ጥዒቲ ነይራ። ናይ ዕድል ነገር ኮይኑ ግና ጥዑይ ወዲ ስለ ዘይገጠማ ክትጨክን ናብ ዘይተደለየ ጉዳይ ከተኣቱ ዝተገደደት። ተመስገን እንተኾነ ዝያዳ እንዳቀረባ ኣብ ዝመጻሉ ግዜ ዝያዳ እንዳፈትዋ መጸ። ምፍታው ጥራሕ ዘይኮነስ ከፍቅራውን ጀመረ። ዓይናትኒ ዝብላ ዝነበረት ሕፃን ዜናትኩ ንሳውን ናተይ ክብል ብሰንኪ ፍቅሪ ጀመረ። ንሳውን ንዝኾነ ወዲ ከጸግዓለ ትብል ዝነበረት ጓል ከተፍቅሮ ስለ ዝጀመረት ከማይን ፀባን ክወሓዱ ግዜ ወሰዱን። ሚስጥራ ዓቂቡ ንውሉዳ ከም ጓሉ ገይሩ ከኣብያ ቃል ብምዕታ መወዳእቱ ተመርዓው። ተንኮል ክፋእ ምሕሳብ ጽቡቕ ኣይኮነን። ሰብ ብዘይ ወዓሎ መጠቃ ነውሪ እዩ። ጽቡቕ ንዝገበረልካ ብጽቡቕ ትፈድዮ እምበር ሕማቕ ክትፈድዮ ቅቡል ኣይኮነን ግና
ነገራት ንሕማቕ ዝተሓሰቡ ብጽቡቕ ክውድኡ ከሎ ምርኣዩን ጸጋዩ ሰብ ካብዚ ሓሰቡን ዘይተደለየ መዓት ይሰውሮ